በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካህናት፣ ዲያቆናት በቤተ ክርስቲያን ገዲፎም ማምሳዶሙ በቤተ ክርስቲያን ዝሃነፃ አዴታት ክንከውን እግዚአብሔር አምላኽና ንዓናኻ እዚ ዕድልን ጸጋን ዓድልና ዓራይን በዓል ከም ፍቓድ እግዚአብሔር ድማ ኣብ ኣቦና ሓበሬታ ኣለና ኣብ ኣቦና ክሳግሮ ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ጸኒሕኩም ህዝበ ክርስቲያን? ከመይ ጸኒሕኩም? ዝተምሃርናዮ ኣብ ልብና ይሕድረልና። ሰምዓን ጥራይ ዘይኮነ ክንፈሪ ተግበርቲ ክንከውን ከም ኣቦታትናን ከም ኣዴታትናን ፈጸምቲ ታሪክ ክንከውን እግዚአብሔር ይሓግዘና። ኣዴታትና ፈጸምቲ ታሪክ እየን፣ ኣቦታትና ሰብ ታሪክ እዮም። ንሕና ድማ ደቂ ስራሕቲ ታሪክ ስለ ዝኾንና ታሪክ ክንገብር ኦሮማይ እቲ መንገዲ ተጣጢሑ ተዋሂብና ኣሎ። እቲ መንገዲ ንሕና ክንከደሉ ንሕና ክንስርሓሉ እግዚአብሔር ይሓግዘና። ሽምበኣር ናብቲ ዝቕፅል መደብና ኢና ክንከይድ ናይ ሎማዓንቲ ርክብና ብዛዕባ ናይ ቤተ ክርስቲያንና ኢና ክንዘራርብ ኣብ ምንታይ በፂሕና ኣለና። እቶም ዝለኣኽናዮም ህዝቢ ዝለኣኾም ሰለስተ ኮሚቴታት ሓዳሮም ወንዚፎም ግዚኦም ወንዚፎም ደቆም ወንዚፎም ስድሮም ወንዚፎም ሓንቲ ቀዳም ወይ ሓንቲ ሰንበት ምስ ስድሮም ክውዕሉ ዝግብኦም ዝነበረ ኣኸባን ላዕልን ታሕትን እንዳበሉ ተልእኾኦም ኣብ ምንታይ በፂሑ ኣሎ ክርኢ ኢና። ኣቦና ቅዱስ ጳውሎስ ክዛረብ እንታይ ኢሉ እምነተይ ፈጺመ እየ ጉዕዘይ ከዓ ተልእኾይ ከዓ ፈጺመ እየ ኣኽሊል ዓወተይ ድማ ተነቢሩለይ ኣሎ ኢሉ። ስለዚ እቶም ዝለኣኽናዮም ጉዕዞኦም ፈጺሞም ተልእኾኦም ፈጺሞም ናብ ህዝቢ ዘረከብሉ ሰዓት ስለ ዝኾነ እንታይ በፂሕሎ ህይወት ክርኢና። ስለዚ ሎም ሓንቲ ዘረባና እንታይ ብዛዕባ ኣጀንዳ ናይ ቤተ ክርስቲያንና እምበር ካብ ወፃኢ ካሊእ ኣጀንዳ የብልናን። ሕራይ ኣሕዋትና ዝለኣኽናዮምስ ኣብዚ ደረጃ እዚ በፂሖም ኣለዉ። ሕጂ ናይ መን ተሪፉ? ናይ ህዝቢ ተሪፉ፣ ስራሕ ህዝቢ ተሪፉ። ሕጂ እንታይ ንገብር ኣለና? ከመይ ክንተሓባብሮ ኣለና? ንድታትና ከመይ ገለ ክንተሓባብረን ኣለና? ኣንስቲ ወይ ድማ ኣዴታት ያንትላል ንስኽን ጥራይ ኣይኮንክንን ኩለን ክንእክብን ድሌት ነይሩና። ግን ተፃባኢ ወይ ድማ ውግእ ብኩሉ ዝዋጋኣካ ብሕማም ምክንያት ታሪኹም ንዓና ዘጉድም ንዓና ዝቃዘወላ ካብ ምውዳቕ እንተኣብናዮ ንዓና ዝዋጋእ ሕማም መፅዩ ኣዴታትና ኣሕዋትና ንኩለን ብሓንሳብ ጥርፍ ኣቢልና እዚ ጉዳይ እዚ ከይነካፈለን ከልኪሉና ማለት እዩ። ሕጊ ክንኽብር ስለ ዘለና ኣብቲ ንነብረሉ ሃገር ሕጊ ናይ ትነብረሉ ሃገር ክነኽብር ናይ ግድን እዩ። ስለዚ ሕጊ ስለ ዝኸልከለና ውስናት ሰባት ተመዚዝክን መፂኽን ኣለኽን ናይ ዘን ተሪፈን ዘለዋ ኣዴታት ክንዓኽን ዕፅፍዕን እየን። ስለዚ ንስኻትን ከመይ ገርክን ኣረዲእኽን ኣተሓባቢርክን ኦሮማይ ሕጂ እቲ ጉዕዞ ናይ ኣዴታትን ናይ ህዝብን እዩ ኮይኑ ንጓዓዝ ኢልክን ክጥር ንፍአን ንላብወክን። ስለዚ ካብ ኣጀንዳና ክንወፅእ ኣይግባእ፣ ፅቡቅ ኣይኮነን። ሽምባርቶም ዝለኣኽናዮም ኣብ ምንታይ በፂሖም ኣለዉ? ብዛዕባ ቤተ ክርስቲያንስ ኣበይ በፂሓ ኣላ? ቤተ ክርስቲያንስ ኣበይ በፂሓ ኣላ? ሕጂ እንታይ ተረፈ? ብሓንሳብ ኮይና ክርኢና ሰለስተ ኮሚቴታት ኣለውና። እቶም ሓደ ናይ ቤተ ክርስቲያን ኣመሓደርቲ ሰብካ ጉባኤ ክኾኑ ከለዉ፣ እቶም ሓደ ከዓ ኮሚቴ ህንፃ ተባሂሎም ዝፍለጡ፣ እቶም ሓደ ድማ ኮሚቴ ልምዓት እዮም ዝበሃሉ። እዚኦም በብመንገዶም በብስርሖም እቲ ሓደ ኣብቲ ሓደ ጣልቃ ከይኣተወ ብሕጊ ቤተ ክርስቲያን ተማእዚዞም ብሕጊ ሰብካ ጉባኤ ተማእዚዞም ዘገልግሉን ዘለው ኣብ ምንታይ በፂሖም ኣለዉ? ብዛዕባኡ ክንዘራረብ እግዚአብሔር ይሓግዘና።
لومي سالساي ጉባኤ ልምዓት ሳልሳይ ጉባኤ ልምዓት ናይ ደታትና ልምዓት ሳልሳይ ማዓንተ ተቀላልኸ ማለት እዩ ክልተ ግዜ ኣሕሊፍና ኢና ልምዓት ሳልሳይ ግዜ ማለት እዩ ሳልሳይ ጉባኤ ወፍሪ ልምዓት በዴታት ደብረ ግእዛን መድኃኔዓለም ኦርቶዶክስ ቤተክርስቲያን ኤርትራ ያምትላንድ ሸወደን ንሳልሳይ ግዜና ሎሚ ነውለና ማለት እዩ እዚ ቅጽል ዘለዎ ክነማዕብሎ ዘለና እዛ ፕሮግራም እዚኣ እዛ መደብ እዚኣ ናይ ደታት እያ ስማ ንወፍሪ ልምዓት በዴታት ያምትላንድ ተባሂላ ትፅዋዕ እዚኣ ከመይ ተዕቢኣ ከመይ ተስፍሓ ንመን እያ ትምልከት ንሕና ክንገብሮ ዘለና መንገዲና ክነዳሉ ዘለና ልኢኹኩምና መንገዲና ክንሰርሕ ዘለና በቲ ዝሰርሕናይ መንገዲ ከዓ ናይ ምኻድ ከዓ ናይ ደታት ይኸውን ከመይ እዚኣ ተዕቢኣ ንዓኽን ይምልከት ማለት እዩ ህንፃና ከምዚ ይመስል እዚ ቦታ እዚ ናይ ማስተር ፕላን ናይ ቤተ ክርስቲያንና ኣብዚ ደረጃ እዚ ተመሲሑ ኣሎ ማለት እዩ እዚ ምብራቃዊ ሸነኽ ናይታ ቤተ ክርስቲያን ይኸውን ካርታ ተወዲኡ ጥራይ ኣምና ከም ዘፃን እዚ ምብራቃዊ ናይ ቤተ ክርስቲያንና ብሸነኽ ቤተ መቅደስ እዩ እዚ እዚ ከዓ ምዕራባዊ ሸነኽ ናይታ ቤተ ክርስቲያን እዩ እዚ ከዓ ሰሜናዊ ሸነኽ ናይታ ቤተ ክርስቲያን እዩ እዚ ከዓ ደቡባዊ ሸነኽ ናይታ ቤተ ክርስቲያን ነው ማለት እዩ ስለዚ ካርታ ተወዲኡ ናብ ኮምን ፍቃድ ክወሃበና ክንሃንፅ ፈሪምና ወዲና እክና የለና ማለት እዩ እዚ ባይታ እዩ تا بيت كريستيان بايتا أتي لعل مستحان سيو بايتا نايت بيت كريستيان يبال أزبطازي كم لو كان نتقمر ليو أزي بشهر نراي أصو أو دعمت كون كل يخفى أزي بيت كريستيان أزي أو دعم هرتي أزي بيت مقدس مقدس أزي بيت اليمين أزي كأن محزن ناي بيت كريستيان أزي ما يصلوتيو أزي كأ شقاقني أزي كأني كشنا يبها أبزي كأني نايزقنا إلكتريك ناي جنملن ناي تبيت كريستيان تقبل لازم مثل بزينة أتو بزي أجيرنا بزي كنا بيت كريستيان أتو بزي كعابي أفتقر له بزينة أتو مالتي بزي كشنا يخون بينو هابر فاجن إيت كرتا تورفالا أيو إتا بوتانا بملا زيت مسرقة عملتي زي باركيريني زي بقول زي باركيريني باركولة تبيت كريستيان زي بزي حدا متولوا بزي حدا متولوا بزين متولوا كم زيت مسرقة عمري بسم الله وولد ومنفس قدوس أحد أملاك آمين ክርስቶስ ክርስቲያን ወልደ አምላክ ወልዳን ባብጽ መንፈሳውያን ሰሙኹም ፍቅረ እግዚአብሔር ደቂ ዓለም ቅዱሳን ናይ ሓደራ ደቂ ናይ አምላክ ኣብ ኩሉ ዓለም ትርከቡ ኣሕዋትና ከመይ ሓዲርኩም ከመይ ውዕልኩም ከመይ ኣምሲኹም ቅዱስ እግዚአብሔር አምላክና ከም ብዙ ሓጢአትና ከይተጸባጸበ ምሕረቱ ጠሚቱ ኣብዚ ቅዱስ ዕለት ነዚ ቅዱስ ዕላማ ስለ ዝዓደመና ስም እግዚአብሔር አምላክና ዝኸበረን ዝተመስገነን ይኹን ሕራይ ለማዓንቲ ከመሓላልፋ ደልየ ዘለኹ ፍላይ ከኣነዞም ኣብዚ ነበርቲ ናይ ዞባ ያምትላን ዝኾንኩም ሃገረ ሽወደን እግዚአብሔር ነቲ ነዊሕ ግዜ ቤተ ክርስቲያን መስርሕ ተንሲእናዮ ወይ ድማ ክንዓዮ ዝፀናሕና መወዳእቱ በፂሑ 1 ሚልዮን ክሮነር ከፊልና እቲ መሬትና ድማ ተረኪብና መሬትና ኣብዚ ለማዓንቲ ዕለት እዚ ትርእይዎ ዘለኹም ናይ ምቁራፅ ሰዓት ወይ ድማ መሬትና ናይ ምቁጥቋጥ ሰዓት በፂሕና መሬትና ንቁጥቁጠሉ ዘለና ሰዓት እሞ በዛ አጋጣሚ ድማ ንኹላትና ደስ ክብለና እዛ ንእሽቶ ቪድዮ ናብኻትኩም ነብላለና ከም ፈቃድ እግዚአብሔር አምላክ እዚ ዘለናዮ ቦታ ሃብረ ቬገን ኤት ተባሂሉ ይጽዋዕ እዚ መሬትና ድማ እዚ ትርእይዎ ዘለኹም ብሙሉኡ እዚ ገረቢ ድማ ማል ዓርቢ ማለት እዩ ምቁራፅ ተጀሚሩ እንዳቆረጥና ንርከብ ኣለና ማለት እዩ ዝተረፈ ድማ
ሶኒ ክምላእ ለማዓንታ ኣብ ቀዳም ኮይኑ ዝዛረበኩም ዘለኹ ንግሆ ቀዳም ነዚ ነቲ ዝግበር ዘሎ ወይ ድማ ስራሕ ዘሎ ዕማም ድማ ከሪአኩም ከም ፍቃድ እግዚኣብሔር ብሓንሳብ ንሪኢ መሬትና እዚኡ እዚ ትሪእዎ ዘለኹም ከዓ ብሙሉእ እንታይ ኮይኑ ኣሎ ማለት እዩ እንዳተቆጥቆጠ እንዳቆጥቆጥና ንርከብ ኣለና ማለት እዩ ኣብ ማእኸል ናይቲ መሬት ወይ ድማ ኣብ ማእኸል ቤተክርስትያን ኢና ዘለና ሕጂ ኣብ ማእኸል ቤተክርስትያን ኮይና እዚ በዚ ተሪፉ ዘሎ ገረብ እዚ ብሙሉእ ናትና እዚ ገረብ እዚ ከምኡውን እዚ ዝቁጥቁጦ ዘለና ሕጂ ማእኸላዊ ናይ ቤተክርስትያንና ወይ ድማ ካብ ቤተክርስትያን ኮፍ ትብለሉ ቦታ ኮይኑ ምስ እቲ ናይ መጀመርታ መቆፀ ዘለና ዝገረብ ማለት እዩ እዚ ገረብ ከዓ ከምዚ ንሪኦ ዘለና ከዓ ከምኡ ተቆሪፁ በቂሉሎ ንህለ ማለት እዩ በዚውን ዝተቆረፀ ስለ ዘለዎ ናብ ድማ ከብለክሙ ዘሎ ድማ እዚ ድማ ብሙሉእ ናትና እዚ ገረብ እዚ ዝረአየና ዘሎ እዚ ገረብ እዚ ማለት እዩ እዚ ዓበይቲ እዚ ደቀቅቲ ማለት እዩ እዚ ድማ እንዳተቆረፀ እዩ ዘሎ ኣብዚ 3 መዓልቲ ሳብ 4 መዓልቲ ዘሎ ኣብ ውሽጢ ሓደ ሰሙን ማለት እዩ መሬትና ተፃፊፉ እዚ ንሪኦ ዘለና ገረብ ተላዒሉ መሬትና ዝርከበሉ ወይ ድማ ንቕበለሉ ሰዓት በፂሑ እሞ በዛ ኣጋጣሚ እዚ ድማ ቋዕ ሓጎሰና ክንፈጥር ከምቲ ተጀሚሩ ዘሎ ድማ እግዚኣብሔር ኣምላክ መፈፀምቱ የርእየና በዚ እውን ዝተቆረፀ ኣለዎ ናብኡ ከብለኩም ማለት እዩ ኣብዚ ብጣዕሚ ገፊሕ መሬትና 3571 ተርቢዒት ከባቢ እዩ ዝበፅሕ ብጣዕሚ ግፍዓት ኣለዎ ስፍሓት ኣለዎ እዚ መሬት ማለት እዩ ቤተክርስትያንና ኣኺሉስ ሙሉእ ንፓርከሪን ንመካይን ዝኸውን እውን ኣለና ማለት እዩ እዚ ንሪኦ ዘለና ድማ በዚ ከዓ እቲ ከቢሉሉ ዘሎ ተላኢሉ ተሪፉሉ ዘሎ ቦታ እዩ ማለት እዩ ስለዚ ተሪፉ ዘሎ እዚ ኣግራብ እዚ ብሙሉእ በዚ ዘለዉ ናይ ኮይኑሎ ማለት እዩ ተሪፉሎ ኣብ ውሽጢ እዚ ሓደ ሰሙን ተፃፊፉ ስራሕና ንጅምረሉ ሰዓታት እንዳኣኸለ እሞ ቋዕ ሓጎሰና ቋዕ ሓጎሰኩም ክብል ይፈቱ ፅኒኢልኩም ነዛ መልእኽተይ ስለ ዝተኸታተልኩም ድማ የቐኒየለይ ስብሃት ለእግዚኣብሔር ለወላዲት ድንግል ወለመስቀል ክቡር ይትኣኮት ወይ ሰባህ ስሙ ለእግዚኣብሔር ኣምላክና ወትሮ በኩል እዚኦ ሕጂ ዶ ተመሊሰን ድሕሪት ተሚተ ኣይምሮይ ክዝመት ዓይነይ ተዓሚተ ሕጂ ዶ ተመሊሰን ድሕሪት ተሚተ ሓሊፍና ኣብዚ ሓለፈ ግዜ ንመሬት ክንደይ ገዝኦ ሓሊፍና ነርና ሓፊና ነርና ማለት እዩ 10 ሚእታዊ ካብ 1 ሚልዮን 100,000 ኢና ከፊልና ነርና ቅድሚ ትማሊ ናይ ግድም ክንከፍሎ ስለ ዘለና ሕጂ 900,000 ከፊልናዮ ኣብዚ ንብለና ኣብዚ 900,000 ኣብዚ ኣሎ ማለት እዩ ተኸፊሉ ኦሮማይ ስራሕ ተጀሚሩ ማለት እዩ ካብቱ ንሕና ተገዲስናሉ ዘለና ካብኡ ንላዕሊ ንሶም ተገዲሶም ነዚ ህዝቢ እዚ ይስውር ኣለዉ ስለዚ ሰባት ክንዚ ካብ ተሰውኡልና ንሕና ከዓኒ ኣብ ግብሪ ክንሪኦም ይግባእ ስለዚ በቢ ዘለና ሕጂ ኣታ ሰዓት ሕጂ እቲ ግዜ ንሕና ተልእኾና ፈፂምና ኣለና ዝለኣኽኩምና ሰባት
ህዝቢ ዝግባአኩም ናትኩም ክህደት ተሪፍሎ ማለት እዩ ካብዚ ሓሊፍና በዝግባአና ኣዴታት እጅ ከመይ ክትዓያለክን ከመይ ክትከዳለክን ንሕዋት ከመይ ክትሓባብሮኦም ኣለክን ከመይ ክንጎየለና ኩልኻትክን ተሓባቢርክን ስርሓ ስለዚ ቅዱስ ማርቆስ ኣብ ምዕራፍ 14 ካብ ፍቕዲ 22 እንታይ ኢሉ ወዲ ሰብ ከምቲ ዝፀሓፈሉ ይኸይድ ኣሎ ወይ ክኸይድ እዩ እቲ ብሰንኩ እቲ ዘተሓዞ ሰብ ግን ወይልኡ ስለዚ ቤተ ክርስቲያን በቲ እግዚኣብሔር ዝመደበላ በቲ ደቃ ተዳልብላ ዘለዉ ክስራሕ እያ ኣብ ዝበረከት እዚ ኢዱ ዘየንብር ሰብ ግን ምስኪና እዩ ስለዚ ኢድና ክነንብር ይግባእ እቶም ኢዶም ዘይንበሩ ኢዶም ከንበሩ ይግባእ ሕጂ እቲ በረከት ሕጂ እቲ ዕድል ሕጂ እቲ መንግስቲ ኣምላክ ሰባት ድኽም ዝነበርዎ ሃንደበት ድሕነት ሕጂ ኣብ ዘበነ ሰማዕታት ቅዱስ ጴጥሮስ ተፍጻሜተ ሰማዕት ዝበሃል ኣቦ ነይሩ ናይ ሰማዕታት መወዳእታ ማለት ተፍጻሜተ ሰማዕት ሰማዕታት ኣብ ሰዓቲ ከም ቃንጫ ይዕፀዱ ኣብ ዝነበረ ግዜ ብእምነት ከይተጠመቁ ከይስየፉ ከይዶም ኣቦና ኣጠምቕና እሞ ዓወት ከይሓልፈና ኣጠምቕና ቀልጥፍና እውን ተጠሚቖም ክሕረዱ ሰማዕትነት ክሓልፉ ይጎዩ ነይሮም ቀልጥፈና ሕጂ ኣታ ፀጋ ሕጂ ኣታ ዕድል ስለዚ ቀልጢፍካ ጠምቕና እሞ በረኸት ክንሳተፍ ክንከይድ ክንስየፍ ክንከይድ ክንስዋዕ እንዳበሉ ይጎዩ ነበር ስለዚ ሕጂ እቲ መስዋዕቲ ሕጂ ተሓድነት ሕጂ እቲ ዓወት ኣብኡ ከለኹ ዘረባዳ ኣብ ዝሕልክ እንቅርታ እምበር ከምኡ ከም መሓላልፎ ዝደልየ ነገር እንተሃልዩ ኣብ ኣባልነት ዘይተመስገብና ንኣባልነትና ዘይንገብር ሰብ ቤተ ክርስቲያን ዘይሓገገትልና ዘይከፈልና ሰብ እንተሃሊና ሕጂ እቲ ዓወት ካብ መንኮ በደታትና ንብረት ብዝያዳ ንመናእሰያትን ንንእሽተያት ኣዋልድን ክዛረብ ዝደሊ ስለምንታይ ኣዋልድን መናእሰያትን እዮም ብዝያዳ እዛ ቤተ ክርስቲያን ዝግልገሉላ ንሶም እዮም ዝጥመቑላ ባይ ንሶም እዮም ዝምርዐውላ ንሶም እዮም ዘጠምቑላ ስለዚ ካብ መንኮ በደታትና ካብ ዝባነደታትና ንውረዲ ክንዲ ሰብ ኣኺልና ኢና ኣደ 9 ወርሒ ኣብ ከብዳ ትስከም 3 ዓመት ከዓ ተጥብ ንሕና ግን ክሳብ ሕጂ ኣብ ዓዲ ኣብ ከብደና 9 ወርሒ ኣብ ዝባነደና 3 ዓመት ኣብዚ መፂናኻ ክሳብ ሕጂ ኣብ ዝባነደታትና ካብ ዝባነደታት ኣይንወርድን ዝበልና ብዙሓት ኢና ከመይ እዛ ቤተ ክርስቲያን ብዘነደታት እዚአንን ብዞም ቦታት እዚኦምን ገሊኦም ኣብ ሾሻል ገሊኦም ኣብ ጥሮታ ኮይኖም በሽሮም እንዳኸፈሉ ማሕበናይ ኣባልነቶም እንዳኸፈሉ ቤተ ክርስቲያን ዝሓገገህሎም እንዳኸፈሉ ክሳብሎም ድወብ ኢሎም ኣለዉ እቶም መናእሰያት ንበሃል እተን ኣዋልድ ንበሃል ግን ክሳብ ሎሚ ነደታትና ካብ ዝባንኪ ኣይወርድን ኢልና እዮም ኣሪ ኣክል ካብ ዝባነ ንውረድ 9 ወርሒ ተሰኪመ ኣከብዳ ዛደዚ 3 ዓመታት እንደገና ድኖ ዝባና ክትሕዘሊ ኣብ ጥሮታ ኮይና ከፊላ ቤተ ክርስቲያን ደው ኢላ ክትግልገሊ ነው መናእሰያትኩም ካብ መንኮበታትና ንውረድ ይኣክል ሎሙ እንደገና መንኮበታትና ተሰቂልና ክንነብር እዛ ቤተ ክርስቲያን እዚኣ በቦታትና ትነብር ዘላ ኣብ ሾሻል ተቐሚጡ ንግሆን ከወርቀት ናብ ሾሻል እንዳብስሑ ለለው እንዳበሉ ሕጊ ቤተ ክርስቲያን ኮይኑ ቤተ ክርስቲያንን ኮይናቶም ናይ ኣባልነት እንዳድርበዩ ክሳብ ሎሚ ድወብ ኢሎም ኣለዉ ክሳብ ሎሚ ግን ኣብ ዝባኖም ተሓዚብኩም ትነብሩ ኣለኹም መናእሰያት ትነብራ ኣለኽን ኣዋልድ ካብ መንኮበደታት ግን ውረዳ ካብ ዝባነደታት ግን ውረዳ ካብ ዝባነቦ ካብ መንኮበታትኩም ውረዱ ክትሕግዙ ዝግባኣኩም ሰዓት እዩ ነይሩ መናእሰያትን ኣዋልድን ኣብ ሰዓት እዚ ነደታትና ክንሕግዘን ይግባእ ናይ ሓደ ወርሒ ናይ 2 ወርሒ ኣነ ናይ ኣባልነት ክኸፍለልኪ ናይ ኣባልነት ክኸፍለልካ ኢልና ክንቃዳደመሎም ዝግባእና ዝነበረ እንደገና ኣብ ዝባነ ሕንግጥ ኣረ ውረዲ ንውረድ ካብ ዝባነ እንታይ ዝገበረት ኣደያ 9 ወርሒ ተሰኪመ 3 ዓመት ኣጥቢያ እንደገና ሕጂ እውን 36 ኣስና ነውፅቕ ክስከመኪ ኣረ ነውሪ ክስከሙኻ ነውሪ ስለዚ ኣባላትና ንኽፈል ኣብ ደገ ዘለና ነዚ ዝበፅሓኩም ብዝያዳ
ህዝቢ ያምትላንድ መናእስያ ያምትላንድ ህጂ ተሰዓኩም ህጂ ትግዝየኩም ህጂ ትበረኸት ንበረኸት ተኻዳደሙ እግዚአብሔር ይኽብረልኝ እግዚአብሔር አምላክና ነዚ በፂሕና ዘለና ቀሊል ኣይኮነን ብዙሕ ድተርፈና ኣሎ ብዙሕ ኣይኮነን ንእሽተያ ተሪፋትና ደላ ማለት እዩ እግዚአብሔር አምላክ ናይ ዝኩሉ ክሪኦ ዝፀንዓና መፈፀምቲ የብፅሓና እልልታ ጌታ ከም ፈቃድ እግዚአብሔር አምላክ ኣቱም ገይሩ ዝስራሕ ስራሕ ብዙሕ ስለ ዝኾነ እዛ ቤተ ክርስቲያን ድማኒ ንሕና ከምዚ ቦታትና ኣቦና ድበልዎ ካብቶም ዝባን ናይ ኣቦታትና ክንወርድ ኢና ደቂ ኣንስትዮ ድማ ካብ ዝባን ካብ ዕቑባ ናይ ኣዴታተን ወፂአን ድማ ንሰን ድማኒ እዛ ቤተ ክርስቲያን ክሰርዓ ቅዱስ ፈቃድ ይግበረልና እልልታ እስካመይ ፀኒሕና ኣይተሓጎስና እንዴና መሸም ንዴታትና ክንሕጉስ ኢልና ካብ መንጎ ፀሎት ከይድና ኢና መዓንቲ ትማሊ ስለዝተቆርፀ ስለዝተጀመረ ኣዴታትና ክሕጎሳ ክኽእል ኣለወን እንታይ ሒዝና ላ ክንከደድ ኣለና ኢና ንጎ ከይድና ነዚ ስእልታት ሒዝና መፂና ማለት እዩ ኣብ መንጎ ፀሎት ስለዚ ብሓጎሰን ኢድ ምክልተ ዓመት ክንብገስ ከለና ወይ ድማ ብዛዕባ ቤተክርስትያን ክንብሎም ከለና ሕልሚ እዩ ነይሩ እዞም ሰባት እዚኣቶም ኣበይ ክበፅሑ እዮም عياشيهم زياتهم كميلهم مريت جزو مني خا مريت كوبو كميلهم ينكم صرحوهم قرب ترخيبهم كتاك خوون يزبل بزح نير زرباتات مالتي أجزاء زمردوهم مدد كقارص أزغل ولا حد سبيل أجزاء حزنا حزبيان تلان حزنا سلسبك كسناقل جنزبنا خفينا 1 مليون قد قاتنا نقط قلنا مالتي فلازم سمكو عبك عنا خبر فرقنا كابزي بمقصال انتهي زلنا أبزي بيت كريستيان زي قلب ملكي قلب محبر قلب خوميته قلب بزتف على نجر كم مسرحن كم مجيء زوج أرز أسب ولا حد يلا أتزوج أرز أتزوج زي بويه نايت عنا تأجم كل وصل زخل تراي أتزوج هذا بيت كريستيان عمو زي وفين ما حسوس لزي رخبي كابز غرمكم كابتم ذهاب وسبات اتزيهاب يابزي زبارك مبارك مخانتاي واي تزول ونن يروس عصفنا يزي انغرنتاي مغبر كيب ما هكون يري مشن بيت كريستيانو لذا بيت كريستيان زي كهب زيد النسب اورثودوكساوي ስለዚህ ኣብ ቤተ ክርስቲያንና ቶም ዘይሃቡ ሰብ ወይ ድማ ከም ቶሪፎም ዘለው ሰብ ንብሎ ናይ ጸገም ከዘይ ኮይኑ ናይ ቆጠባ ጸገም ናይ ጥዕና ጸገም ናይ ዝተፈላለዩ ጸገማት ከዘይ ኮይኑ ኣብ ቤተ ክርስቲያንና የቤተ ክርስቲያንና ክህብ ዘይደሊ ቤተ ክርስቲያን ክሃንጽ ዘይደሊ ውሉድ ኣብ ማእኸልና እንታይ የለን የብልና ስለዚህ እግዚአብሔር ፈቂድዎ ድማ ከመዴታት መጠን እግዚአብሔር በዴታት ገይሩ ዝሰርሖ ዘሎ ስራሕ كم مصحف ቅዱስ ዘይተጻሕፈ ኣብያም ትላን ዝግበር ዘሎ ነገራት እግዚአብሔር ፈቂድዎ ተጻሒፉ ጽባሕን ኮን ዝሞጹ ወለዶ ሰነድ ክኸውን ዝኽእል ንፍዕ ጽሓፍ እንተተረኺቡ እዚ ንባዕሉ ሓደ መጽሓፍ ቅዱስ ወይ ድማ ሓደ መጽሓፍ ሙሉእ ሓደ ሰነድ ኣብ ቤተ ክርስቲያን እንታይ ዓይነት ዋጋ ኣደ ትኸፍላላ ጓል ሰይት እንታይ ዓይነት ዋጋ ትኸፍላላ ወዲ ተባዕታይ እንታይ ዓይነት ዋጋ ይኸፍላላ ስለ ቤተ ክርስቲያን እንታይ ዓይነት መስዋዕትን መሰናኽልን ይሕለፋሉ እዚህ በሙሉ ዝጽሕፎ ነይሩ ጽሓፍ ረኺቡ ነይሩ ተዝኸሩ ናይ ብሓቂ ዓቢ ተኣምር ወይ ከዓ ዓቢ ታሪክ ተባሂሉ ንዝመፁ ሕብረተሰብ ዓቢ ትምህርቲ ምኾነ ስለዚ ኣብዚ ማእኸልና ዝነብራ 10 ዝኣኽላ ደቂ ኣንስትዮ ተኣኪበን ቤተ ክርስቲያንና ክሳብ ትስራሕ 200 ክሮነር እናዋፃና ንቤተ ክርስቲያንና ኣብ ርእስናትና እቲ ቤተ ክርስቲያን ዝሓገገትልና ሕጊ ወይ ድማ ኣባልነት ዝበሃል ኣብ ርእሱ ከክልተ ቤተ ክርስቲያንና ዕሽር ንእቶ ብምባል ዕሽር ኣትየን ከምዚ ኢለን ዝኸፍላ ወይ ድማ ታሪክ ትብሎ ናይ ኣዴታት ዕቁብ ስንክን ትረኸብ ዕቁብ ኣትየን ከምዚ ገይረን እንዳኸፈላ ዝብገሳ ኣሕዋት ዝተበገሳ ነዛ ቤተ ክርስቲያን ዓንዲ ዝኾነ ውሉዳት ኣብዚ ቤተ ክርስቲያን ኣለዋ ስንኩና ስለዚ እቲ ገንዘብ ኣይኮነን ብዙሕ እቲ ሓሳብ ግን ብዙሕ እዚ ዓይነት ስነ ሓሳብ ምስ ረኣና نحن نزنا بيتان زيادة كنسعبن كنقلالنا إلو تخفل المعاد زبال مس
زي ورق ገንዘብ مقبال زي كونه أنت خنقبر نكلالنا أبونا كنكونالنا إذا دم أبصو سنة سبعة رايكون زي كونه زلوا محبر عديتها يامتلان أسترشين أنت عينك ترنافن وهدى كنكجبر خلا خم زلوا نزع على زي حزنا إذا عسر تسب ويدما شو عتسب زتبقسا أبز زي كندي كويان زي أبيري مسكت إسرائيل حد سويت كويان أتقع على مسكت لذي إسرائيل حد كويان بزحت نايك أطبع شكر زلنا ديتات تدلل بغلينا أتزاد اللي زلوا جنزب أيكون أتزاد اللي زلوا وهدت أتزاد اللي زلوا ترنافي أتزاد اللي زلوا إهين مبهال الأمر بيتك رسيانا جنزب سئنا يفعل سلازي أزد ترنافي وهدت زنتمت صدما أبزا بيتك رسيان زي حانت محبرات ديتا ببو وقنا محبر كنقبر ببو وقنا بيتك رسيان العبير كنأكل نفعلنا جن فحم تيو انت يقول او نوس وقتنا وددر متصل وددر تمصي لما عبيت يلا سلازنا عبنت وينا محبر اديتات يامتلان انت عينك ودات تنافن علون ወይ ድማ ህልወን ከም ዘለዎ ፈሊጣ ክልተ ኮሚቴ ካብተን ዝነበራ ባዕላተን ተመራሪፀን ዝወፃ አዴታት ክልተ ኮሚቴ እንታይ ጌርና ማለት እዩ አውፂና ማለት እዩ ንሰን ድማ ከም ፋይናንስ ኮይና እተገልግል ወይ ንቃለታ ክትከውን ኮላ ናታ ጸሓፊት ተቋጻጻሪት ድማ ሓፍትና ስምረት መንትል ገብረዝ ጋአብየር ስምረት ሓፍትና ክልቲኦም ኮይነን ነዚ ስራሕ እዚ እናቆስቆሳ 11 ሰባት ኣብጭሕነ 10 ቅርሺ ዘላትና ንወርሕ ክንከፍል ንኽእል ኣዴታት ምዘን ኣዴታት እዚኣተን ተጸምቢርና እቲ 10 ቅርሺ ሒዝና መፂና ውህደትን ጥርናፈን ክንገብር እግዚአብሔር ይደግፈና ኣጠቃዓለና ስለዚህ እቲ ማሕበር ኣብ ኦስተርሽን ጥራይ ከይከውን እቶም ክፍሊ ልምዓት ንበሃል ተዘራሪብና ድማ ኣብ ኣኼባና ኣብ ኦስተርሽን ጥራይ ከይከውን ኣብ ኩሉ ድማ እንተ ክንገብር ወከልቲ ኣብ ዓዱ ሓንቲ ሰበይቲ ክንገብር ይግባአና ስለዝበልና ኣብ ከከተሙ ኣደና እሺ ከተማ ዘለናዮ ሓንቲ ሰበይቲ ወኪል ጌርና እዘና ዴታት እዚኣተን ዝጠርናፋሉ ንጥርናፈ ክገብራም ከለዋ ዝሰርሓሉ ስራሕ ከዓያ እዚ መልእኽቲ እዚ ከዓ ካብታ ኮሚቴ ልምዓት መፅኡ ካልኣይ እዘና ዴታት እዚኣተን ጥርናፈ ክገብራም ከለዋ ድሕሪ ሕጂ ናይ ዴታት ይኹን ናይ መንእሰያት ይኹን ናይ ዓበይቲ በብኽንዲ ዘለናዮ ሰባት ጉባኤ እንዳገበርና ስለንኸይድ እቲ ምግቢ ዝስራሕ ወይ ድማ ስራሓት ዝወሃብ ድማ ሎሚ እንታይ ክኸውን በብኮሚኑ ወይ ድማ በብኸተሙ እንዳሰራሕና ኢና ክንከይድ ውሱናት ሰባት ወይ ድማ ንዝተወሰና ሰባት ጥራይ ዘይኮና ስራሕ ንህቦ ለማዓቲ ኦስተርሽን ኮምን ወይ ድማ ህዝቢ ኦስተርሽን እንተገይሮ ፅባሕ ድማ ናይ ኦሮ ኮምን ድሕሪ ፅባሕ ድማ ናይ ብሬከ ኮምን ብድሕሪ ዘሎ ድማ በዚ ስፌል ዘሎ ኮምን እንዳገበርና እንዳወሃሃድና ሓንቲ ሰበይቲ ካብ ኩሉ ኣውፂና ክንመሓደር እግዚአብሔር ይደግፈና ኣብ ኣኹለና ድማ ንምረፅ ሓንቲ ሰበይቲ ዝውክላና ሕራይ ናይ ብሬከ ኮምን እስኪ ውጣ ብናይና ሕራይ ናይ ብሬከ ኮምን ኣፍትና ሰላም ኣላ ኣጠቃዓላ ሕራይ ሲቪክ ኮምን ምስታን ስፒን ዘሎ ማለት ናይ ክልቲኦም ኮምን ንፈልጦ ይብልና ናቡ ኣብታን ስፒን ንፈልጦ የለን دحان سبس قاطر قبال الحلفة أوروخومي دحان غي أوروخومي إزقهاريا إزقهاريا بيناتنا الله ناي أوروخومي دما ناي سترونزو حفتنا جدا سيكون بينك أتابعنا جدا هراي وصل شو كومن كم زقفة حسب الله سبحانه وتعالى يقرأ تنفلا كروكم كومن كروكم كومن أزول حفتنا أزول أتابعنا ኦስተርሽን ኮሚን ግፍሕ ዝበለ ስለ ዝኾነ ኣብ ኦስተርሽን ዘለና ኣብ ኦስተርሽን ውፅእ ዝበሉን ከዓ ስለ ዘለው ከም ኣጌርና ክልትረን ቀላ
أبو سرشين قلت سبيت ما مرزلنا حراي حقنا قلنا سرنا تبغى لا أتاو علا عليكي وسرشينكم عند سبيل اللي وسرشين سلام حراي سلسلة لغنا سلام بسرعة كم حساب الله أتاق على المنطقة هذا حامت الدنيا كبرون حراي حطنا لي أتاق على النية عنا تم زي اللو ريحكم زلوا بعلها مسرع دما كم يقرنا ملأ نمسحلو حاجة بزنا كلنا ملأ نمسحلو مالتي أجزي أكلي سبزة أنت يلقى سجمالو سلازي زيادة نجمر رامو زيادة جمعنا تواهينا عم سرح مسرح دماغ زيادة عم لقدك ثنا إيشي تخمي تخمي دخل زلوا سلسلة زي أخلاق مريض وما هو أنت يجبرتنا أنا كذا هاي فتاة حتى هم أنت مالي أنا يقول صح ولا نايم ماما عروس أحيانا أنت بتكريستيان كمان لو مسلطو تمالي تدوروا وخل دوري يا بعلن كم جالو أخي بالنا نايجتا بيننا وأنا أتوس سجاب سلسلة بتذكر سرح ندرسي نقدر سي أنا خفلت إذا للأخو حجوني من تايد من زلوا ذيك فلت أنا صبوا حتى هذا سلسلة كوبا يزبلنا يوم كيدم حجة أديتات مزير نايكروكم من حدا معلت خانة يوصل شنكم كم زي مقبضات جرنا بس شيء نيرنا ذكرات كم وأنا حانت معلت يا قدم وحانت معلت صغيرنا حانت معلت زي نبركنا لانيرا مالتي أتي كوبايات نايديتات نقول زلنا بديتات كوبايات تغيروا أبز بيت كريستيان لما قالوا كالم المسيح تشيتوس بيت كريستيان مع الله زو على اللي قال زي فلت كوباي يكون كم زو كوبايات تغيروا مالتي أتي زنا ديتات وصا زلوا دما كم زي عينة كوبايات لا كبرنا هنا بيت كريستيان مسرح له لبيت كريستيان كنسرح انتخوينا دما مغبطات مدلاو اديتات سورح بزوك سرح مص سلازغل ابزتو وسنا سبات كايحصر ببو خومين غيرنا سلازلنا زم ببو خومين زلوا سبات دما تمعرارين ترادادين نحنا زغنسرح نحنا زغنسرح سنز غبرا تباهيلن ترادادين تاي المغباري نزي ابيت كريستيان نجمرو زلنا ناي مسرح نندو بيت كريستيان كسرح سي حنت غزا كسرح كو انت عينت ماتريال انت عينت نجارات كيد لكاس كل خن تفولت أيخن كل خات كذا دارك جزء سرحة نخن مالتي أو عادي سلازي قناس أزيد حبابنا أثناء بيتات سرح مسؤول كله تواجدنا تفاليتنا تأكيدنا صلحنا أبحر عين سرح مسينا كنصور بيتي علامة نايز الجو مثلنا مالتي صبوا حسب لنا عمي بعدين سيتي ليت زوجته شعنرة شعرية مالتي أو خالد خاني رخوكم زوجته قدم كورونا منسو كابكم كأحد تزي كبيراني رخوم مالتي ناتي استايل سلازي كلايكا كم ذا أخي ما كنركب كلنا كنسوع كلنا أطول نلا أقصبات حالفنا يخلي سلازي بيت كريستيان أنتاي تبلالا بميديا متكتار أنتاي بحالا تداول كام متكتار إذا كأخلونا نخلالو مخنياتو أنا حدث أبرز حدارة أزعيز له أبرز حدارة تعين كلها أنت عين تسعون له كعينة نايجزا هو تالو أقول تفتوهم أمن تاي تمرتي وعيسى أمن تاي سرعي وعيسى كلها تاينا نفتو سلازي خمسة عينة نجارات كلها تركبهم كله بعلنا حديثنا رأي نحجزه لنا نتيجة سرح زلوا سبب بد سلام تاي زي نجارني وين من تاي زي سماع زبل كستاي كاي مسانا نالبات أبزقوا بقى زي تعدهم زي مسار زي سماع عدتها كلها يخلاه نايز بيت كريستيان ويت نايز بيت كريستيان تساعد في دكز محبة ولا مالك سلازي نايم رد أخلتنا تاي كونا لومي كنك حلنا لومي سلام تاي كم زي كوين يكون نزول لوم كل جزء من جورم أنت بيت كريستيان حبوا كايلو بميديا أنا يخفى يحسب مصور زمان سلازي زي ميديا زي نمن كاتاتولي إحنا نخلي كاتاتولي ملك خمس أنا كله نخليه كندي سباتينا من أبزنا بيت كريستيان ميديا تسدد channel زي سبسكرايب جرنا ملك تنسبن تينا كاب حمش سبع عشر حمش سبعة مخونينا أبز نسبة نبركم كندي تينا حدا شيء سر فوني بوحد مالتي
ስለዚህ ዝተላእኸ መልእኽቲ ብሰብ ጥራይ ዘይኮንካ ክሰምዖ ዘለካ በቲ ዝተላእኸልካ መልእኽቲ ጌርካ ንክሰምዖ ክትከውን ኣለካ ኩሉ ግዜ ድልው ክትከውን ኣለካ ማለት እዩ ስለዚ ንስኹም ገብር ከመዴታት እግዚኣብሔር ይሓግዘና ሕራይ ካብዚ ብምቕፃል ነዘን ኣዴታት እዚኣተን ብወለንታ ከኣትወን ዝኽእል ወይ ድማ ከኣቱ ይኽእል እየ ኣይፈለጥክዎን ፀኒሐ ዝማሓተር ዝብል ሰብ እንተሃልዩ ሎሚ ክምዝግባና ድልዋት ኮይነን ኣለዋ እሞ ሎሚ ንሕና ድማ ነዘን ኣዴታት እዚኣተን ክንኣትወን እግዚኣብሔር ይደግፈና ግን ብዓቕምና ብብዝሒ ዘይኮነ ብዓቕምና 50 ቅርሺ ኣነ ከኣቱ ዝደሊ እንተይሉ ሰብ ብ50 ቅርሺ ከኣቱ ፀገም የብሉ 10 ቅርሺ ከኣቱ ዝደሊ ንወርሒ እንተይሉ 10 ቅርሺ ከኣቱ ፀገም የብሉ ኣብ ብዝሒ ገንዘብ ዘይኮነ ኣብ ምንታይ እቲ ድሌት ዘለናትና ኣብ ውህደት እዩ ዘሎ ማለት ስለዚ ኣነ ምዘን ኣዴታት ከኣቱ 100 ቅርሺ እናተይ ኣለኹ ኣጠቃዕዮ ፋና ሓፍትና ድማ ካልክን ፋና በታ ጀሚረና ዘሎ ክልተ ሚድያ ስለ ክላል ኣጠቃዕዮ በዝለዋ ተረኺበን ዘይፈልጣ ኣደይ ቅድሳን ድማ በታ ዘላ ክልተ ሚዲ ንዘን ኣዴታትና ኩላና እግዚአብሔር ኣምላኻን ዝደቀቦ ማማ ገነት ድማ ገነት ሓፍትና ድማ ክልተ ሚዲ ከምታ ዘላታ ትብለና ኣላ ማማ ብስራ ድማ ክልተ ሚዲ ትብለና ኣላ እግዚአብሔር ኣምላኽ ኣብዚ ሕያበት ክታዕልል በላለና ዓውል ድማ ስምና ነገር ትናለ መሰረት ድማ ሚድ ቅርሺ ትብለና ኣላ እግዚአብሔር ኣምላኽ ኣብዚ ሕያበት ደስ ደብል ትሪእዋ ዘለኹም እዮም ማኻ ክልተ ሚድ ትብለና ኣላ እግዚአብሔር ኣምላኽ ኣብዚ ሕያበት ሓፍትና ማዓሾ ድማ ክልተ ሚድ ትብለና ኣላ እግዚአብሔር ኣምላኽ ኣብዚ ሕያበት ሓፍትና ንግስቲ ድማ በታ ዝጀመራ ክልተ ሚድ ትብለና ኣላ እግዚአብሔር ኣምላኽ ኣብዚ ሕያበት ዕልል በለና መሰት ድማ ክልተ ሚድ ትብለና ኣላ ኣጣውዑላ ዕልልታ ማማ ለጢሽ ክልተ ሚድ ኣጣውዑላ ክልተ ሚድ ትብለና ኣላ ኣጣውዑላ ኣድያም ኣለም ሓፍትና ኣለም ድማ ኣነ ክልተ ሚድ ዘይኮነ 3 ሚድ ወርሒ ትብለና ኣላ ኣጣውዑላ ክልተ ሚድ ትብለና ኣላ ኣጣውዑላ ኣጣውዑላ ኣነ ከዓ ክውስደ ሸው ኣድያም ሓፍትና 3 ሚድ ክሮነር ኣጣውዑላ ኣድያም ኪዳነ ክልተ ሚድ ክሮነር ናጽነት ሓፍትና ድማ ኣነ ወርሓዊ 5 ሚድ ክሮነር ትብለና ኣላ ኣጣውዑላ ሰለስተ ሚድ ኣስምዐኒ ሰማዕ ኦሮኮምን ድማ ካብ ንጅምር ክልተ ወርሒ ጌርና ኣለና ኣካይዳና ድማ ቀጻሊ እዩ እንዴት ምትንገንዘብ 700 ይሁን ኣለው እግዚአብሔር ኣምላኽ ኣብዚ ሕያበት
سدما زحالبا يحقون مزنانا حج غيرنا خلطه ورقي كنده غيرنا لنا إلى 500 تبنى الله 400 تبنى الله بيسو كلتا شكرنا ربي እግዚአብሔር አምላክ አብዝቶ ያብኩ አብና በስራ ድማ ክልተ ቤት ብለና الله አጠቃላ አብና ሰናይ ድማ ክልተ ቤት ብለና الله አጠቃላ አብና ትርዓስ ድማ ክልተ ቤት አጠቃላ